ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ዓርቢ 7 ሰነ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኤርትራውያን ነበርቲ ደቡብ ሱዳንን ኬንያን ጽምብል ናጽነት ብልዑል ማዕርግ ኣብዒሎም። ቦርድ ሚኒስትርታት ዞባ ሃማደኤ ዞባ ማእከል ብ6 ሰነ ራብዓይ ጉባኤ ኣቃኒዑ። ፌስቲቫል ተምሃሮ ኮሌጃት ምህንድስናን ቴክኖሎጂን ስነ ፍልጠትን ተዛዚሙ። ኣብ 2023 ብደረጃ ዓለም ወታደራዊ መዓላ ኣስታት 3 ትሪልዮን ዶላር ሃሊኹ። ዴንማርክ፣ ግሪክ፣ ፓኪስታን፣ ፓናማን ሶማልያን ዘይቀወምቲ ኣባላት ባይቶ ጸጥታ ኮይነን ተመሪጸን። ቻይና፣ ኪርጊስታንን ኡዝበኪስታንን ዘራኸበን መገዲ ባቡር ንምህናጽ ተሰማሚዐን። ናብ ዝርዝራቱ ክንሰግር፣ ኤርትራውያን ነበርቲ ከተማ ዋው ደቡብ ሱዳንን ሞምባሳ ኬንያን ውሕስነት ሰላም ብመኸተ ብዝብል ቴማ ጽምብል 33 ዓመት በዓል ናጽነት ብውዕዉዕ መንፈስ ኣብዒሎም። ካብቲ ቦታ ንዝበጻሕና ትሕዝቶታት ኣርሴማ ኣስመሮም መልክዕ ጸብጻብ ኣወሃሂዳቶ ኣላ፣ ይስዕብ። ብ2 ሰነ ኣብ ከተማ ዋው ብድሙቕ ማዕርግ ኣብ ዝተኻየደ ብርክት ዝበሉ ኤርትራውያን ከምኡውን ሰበ ስልጣንን ሓለፍቲ ትካላትን ደቡብ ሱዳን ዝተረኽብሉ ጽምብል፣ ኣምባሳደር ኤርትራ ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ ናጽነትን ልኡላውነትን ኤርትራ ብኸቢድ ዋጋ ወለዶታት ዝተረጋገጸ ምዃኑ ብምጥቃስ፣ ኣብዚ ኣቲናዮ ዘለና ሓድሽ መድረኽ ህንጸት ሃገር ኩሉ ዜጋ እጃሙ ከዕዝዝ ጸዊዑ። ኣቦ ወንበር ማሕበረኮም ኤርትራውያን ነበርቲ ዋው ኣቶ ሰሎሞን ካሕሳይ ብወገኑ፣ ኣባላት ማሕበረኮም ከም ወትሩ ኣብ ጎኒ ህዝቦምን መንግስቶምን ደው ብምባል፣ መድረኽ ዝጠልቦ ኩሉ መዳያዊ ዕማም ንምትግባር ቅሩባት ምዃኖም ኣረጋጊጾም። ኣብቲ ኣጋጣሚ ሓለፍቲ ምምሕዳር ከተማ ዋው፣ ምሕዝነት ክልቲኤን ሃገራት ንምድንፋዕ፣ ምትሕግጋዝን ምትሕብባርን ክልቲኡ ህዝብታት ወሳኒ ምዃኑ ኣብሪሆም። እቲ መደብ ካብ ኤርትራ ዝኸደት ጉጅለ ባህሊ ብዘቕረበቶም መሰናድኦ፣ ከምኡውን ጉጅለታት ባህሊ ብሄራት ደቡብ ሱዳን ብዘቕረብኦ ፍሉይ ባህላዊ ሳዕስዒት ደሚቑ ምንባሩ እቲ ዝበጽሐና ሓበሬታ ኣፍሊጡ። ከም ኣካል ከም ኣካል ጽምብል ናጽነት፣ ኤርትራውያን ነበርቲ ዋው ብ31 ጉንበት ናይ ጽሬት መደብን ሰልፊ ብባንዴራ ኤርትራ ዝተሰለማ ማካይንን ኣካይዶም። እዚ ከምዚ ኢሉ እንከሎ፣ ብምትሕብባር ኤምባሲ ኤርትራ ኣብ ኬንያን ማሕበረኮም ኤርትራውያን ተቐማጦ ከተማ ሞምባሳን ኣብ ዝተኻየደ ጽምብል መበል 33 ዓመት በዓል ናጽነት፣ ኣምባሳደር በየነ ርእሶም ንርዝነት ትርጉም 24 ጉንበትን እተሰክሞ ሓላፍነትን ዝገልጽ መደረ ኣስሚዖም። ናጽነትና ህያብ ስውኣትና እያ ዝበለ ግዝያዊ ኣቦ ወንበር ማሕበረኮም ኤርትራውያን ነበርቲ ኬንያ ኣቶ ዳዊት ሓጎስ፣ ነፍሲ ወከፍ ኤርትራዊ ንስለ ሃገሩን መንነቱን መኸትኡ ከሐይል ከም ዝግባእ ገሊጹ። እቲ በዓል ብዝተፈላለየ ስነ ጥበባውን ባህላውን መደባት ተዛዚሙ። ቦርድ ሚኒስትርታት ሃማደኤ ዞባ ማእከል ብ6 ሰነ ኣብ ኣዳራሽ ማእከላይ ቤት ጽሕፈት ሃማደኤ ራብዓይ ጉባኤ ኣቃኒዑ። ሓላፊት ጨንፈር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዓቶ ቃል፣ ንኣገዳስነት ውዳቤ ደቂ ኣንስትዮ ብሓፈሻ በብሞየአን ትካለን ድማ ብፍላይ ብምጥቃስ፣ ንቑሕ ተሳታፍነት ንምዕዛዝ ብዕቱብ ክስራሕ ኣዘኻኺራ። ኣብቲ ጨንፈር ሓላፊት ፖለቲካውን ውድባውን ጉዳያት ወይዘሮ ሰሎሜ ገብረስላሴ ድማ፣ ገምጋም ኣባላት ቦርድ ብደረጃ ዞባ ድሕሪ ምቕራብ፣ ዛጊት ዝተዓመ ስራሕ ዝተባብዕ ምዃኑ ብምጥቃስ፣ ንዝበለጸ ውጽኢት ኣበርክቶ ኣባላት ብሓፈሻ፣ ናይ ኣካየድቲ ድማ ብፍላይ ክሕይል ተማሕጺና። ን7 ዓመት ኣብ ስራሕ ዝጸንሐት ቦርድ ድማ፣ ብመንጽር ዝነበረ ብልጫታትን ሕጽረታትን ጸብጻባ ድሕሪ ምቕራብ፣ ምርጫ ሓደስቲ ኣባላት ቦርድ ተኻይዱ። ጉባኤኛታት ብወገነን ኣብ ዝቐረበ ጸብጻብ ሰፊሕ ዘተን ክትዕን ብምክያድ፣ ንዝመጽእ ዓመታት እትሰርሕ ትሽዓተ ዝኣባላታ ቦርድ መሪጸን። ፕሬዚደንት ሃማደኤ ወይዘሮ ተኻ ተስፋሚካኤል ኣብ ዝሃበቶ መዛዘሚ ቃል፣ ኣብ ጽፍሒ ሓላፍነት ዘለዋ ደቂ ኣንስትዮ ንዘለወን ተወፋይነት ብዝድርዕ ክነጥፋ ብምዝኽኻር፣ ዝተመርጻ ኣባላት ቦርድ ዝያዳ ሓላፍነት ተሰኪመን ክዓያ ኣዘኻኺራ። ኣብ መወዳእታ፣ ኣብ ስራሕ ንዝጸንሓ ኣባላት ቦርድ ናይ ምስጋና ወረቐት ተዋሂቡ። ብመልክዕ ውድድር ዝተዳለወ ዝተፈላለዩ ንጥፈታትን መደባትን ዘጠቓለለ ፌስቲቫል ተምሃሮ ኮሌጃት ምህንድስናን ቴክኖሎጂን ስነ ፍልጠትን ተዛዚሙ። ወኪል ኤሪና ዮናታን የዕብዮ ዘዳለዎ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። መበል 11 ፌስቲቫል ተምሃሮ ኮሌጃት ምህንድስናን ቴክኖሎጂን ማይ ነፍሒ ብ4ን 5ን ሰነ ተዛዚሙ። ኣብቲ ስነ ስርዓት ወከልቲ ሃማመተኤ ዞባ ሳዋን ላዕለዎት ትካላት ትምህርትን ኣብ ዘስምዕዎ ቃል፣ እቲ ዓመታዊ መደብ መንእሰያት ተምሃሮ ኪንዮ ውድድርን ምዝንጋዕን ሓድነቶም ዘደልድልሉ፣ ፍልጠቶም ዘማዕብልሉ፣ ፈጠራዊ መሃዝነቶም ዘዕብይሉ፣ ከምኡ እውን ሃገራዊ ክብርታት ዝወርስሉ ኣገዳሲ መድረኽ ከም ዝኾነ ገሊጾም። ብመሰረት እቲ መደብ ኣብተን ኮሌጃት ካብ መጀመርታ ወርሒ ጥቅምቲ 2023 ክሳብ መጀመርታ ወርሒ ሰነ 2024 ትምህርታዊ፣ ስፖርታውን ባህላውን መደባት፣ ስእላውን ንዋታውን ምርኢት፣ ውጽኢት ምህዞን ሰንዓን፣ ከምኡ እውን ምርኢት ዘመናውን ባህላውን ኣልባሳትን ትልሂትን ዘጠቓልል ውሽጣዊ ውድድራት ክካየድ ምጽንሑ እውን ሓቢሮም። ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብራይ ኣስገዶምን ዲን ኮሌጅ ምህንድስናን ቴክኖሎጂን ዶክተር ኣርኣያ ዘርኣይን ብግደኦም፣ ዓመት መጸ ምስ ሃማመተኤ ዞባ ሳዋን ላዕለዎት ትካላት ትምህርትን ብምውህሃድ ዝውደብ ፌስቲቫል ብዙሕ ብልጫታት ከም ዘለዎ ብምሕባር፣ ኣብ መጻኢ ዝሰፍሓሉ ኩነታት ክፍጠር ኣዘኻኺሮም። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዘስምዖ ቃል፣ ናይ ሎሚ ዓመት ፌስቲቫል ኣብ ቅንያት ናጽነት ምክያዱ ንተምሃሮ ድርብ ሓላፍነት ከም ዘሰክሞም ጠቒሱ፣ ንዝቐሰምዎ ፍልጠት ብግብራዊ ዕዮ ከንጸባርቕዎ ኣዘኻኺሮም። ኣብ መወዳእታ፣ ኣብቲ ብመልክዕ ውድድር ዝተኻየደ መደባት ንዝተዓወቱ ናይ ዋንጫ፣ መዳልያን ገንዘብን ሽልማት ተዓዲሉ። ኣብ ንኡስ ዞባ ድባርዋ ብምትሕብባር ሚኒስትሪታት ሃብቲ ባሕርን ሕርሻን ዝተወደበ ኣብ ጥዕናዊ ረብሓታትን ኣከሻሽናን ምቁር ድንሽን ናይ ጥዑም ማይ ዓሳን ዘተኮረ ስልጠና ካብ 1 ክሳብ 5 ሰነ ኣብ ገርገራ፣ እላባ፣ ዓዲ ራእሲ፣ ታኼታ፣ ዓዲ ብግዛንን ቃቕብዳን ተዋሂቡ። እቲ ኣብ ከባቢ ዲጋታት ንዝርከባ ዓድታት ዝተወደበ ስልጠና ብማሕበር ንዝተጠርነፋ ኣባላት ርሒብ ዕድላት ብምፍጣር ውጽኢታዊ ስራሕ ንምዕማም ከም ዝሕግዞም ወኪል ሃብቲ ባሕሪ ኣቶ ግርማይ ሰለሙን ገሊጹ። ኣብ እቲ ንኡስ ዞባ ኣብ 11 ዓበይትን ንኣሽቱን ዲጋታት ክልተ ዓሌታት ናይ ጥዑም ማይ ዓሳታት ተዘሪኦም ኣብ ጽቡቕ ኩነታት ከም ዝርከቡ ብምጥቃስ ድማ፣ ኣብ ዲጋታት ምስላም፣ ብድሆን ዋርሳይን ብማሕበር ተጠርኒፎም ኣብ ምግፋፍን ምምስራሕን ዓሳታት ዝነጥፉ ስለ ዘለዉ፣ ህዝቢ ንቕሓቱ ኣበሪኹ ተጠቃምነቱ ከዕቢ ተላብዩ። ኣብ ቤት ጽሕፈት ሕርሻ እቲ ንኡስ ዞባ ሓላፊት ዕቤት ናብራ ወይዘሮ ጽገሬዳ ተኽለሃይማኖት ብወገና፣ ጥዕናዊ ረብሓታት ምቁር ድንሽ ብምጥቃስ፣ ብዝተፈላለየ ኣገባባት ተዳልዩ ኣብ ምውሓስ መኣዛዊ ትሕዝቶ ዓቢ ተራ ከም ዝገብር ሓቢራ። ኣብ መወዳእታ፣ ሓላፊ ጨንፈር ሃብቲ ባሕሪ ዞባ ደቡብ ኣቶ መኮነን ግርማይ፣ ሰልጠንቲ ብዝቐሰምዎ ትምህርቲ ኣብ ዘካየድዎ ጻዕሪ ምክትታልን ደገፍን ከም ዘይፍለዮም ኣረጋጊጹሎም። ነበርቲ ምምሕዳር ከባቢ እምባደርሆ ንኡስ ዞባ ሰረጀቓ ገንዘቦምን ጉልበቶምን ኣወሃሂዶም ብዘካይድዎ ዘለዉ ወፈራታት ኣብ ማእከል ዓዶም ልዕሊ 10 ኪሎ ሜተር ሓድሽ ናይ ሓመድ ጽርግያ ይሰርሑ ኣለዉ። ኣመሓዳሪ እቲ ምምሕዳር ከባቢ ኣቶ ተኽሊት በርሀ ንኤሪና ኣብ ዝሃቦ ሓበሬታ፣ ነቲ ንምንቅስቓስ ተሽከርከርቲ ብዝምችእ ኣገባብ ዝስራሕ ዘሎ ናይ ሓመድ ጽርግያ ካብ ውሕጅ ዝከላኸለሉ መንደቕ ይህነጽ ከም ዘሎ ሓቢሩ። ነበርቲ ብወገኖም ቅድሚ ሕጂ ሕሙማትን ሓራሳትን ናብ ትካል ጥዕና ንምብጻሕን ንኻልእ ማሕበራዊ ኣገልግሎትን ዝሽገሩ ከም ዝነበሩ ብምዝካር፣ ምስ ምዝዛም ናይዚ ጽርግያ ከም ዝቃለል ዘለዎም እምነት ገሊጾም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ድማ፣ ጽርግያ ምስራሕ ጥራይ ኣኻሊ ስለ ዘይኮነ፣ ነበርቲ ቀጻሊ ምክንኻንን ጽገናን ክገብሩሉ ተላብዩ። 8,000 ነበርቲ ዘለዎ ምምሕዳር ከባቢ እምባደርሆ፣ ካብ ኣስመራ ንሸነኽ ሰሜን 12 ኪሎ ሜተር ርሒቑ ይርከብ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ኣብ ዜና ወጻኢ ክንሰግር፣ ኣብ 2023 ብደረጃ ዓለም ንወታደራዊ መዓላ ዝተገብረ ወጻኢታት ኣስታት 3 ትሪልዮን ዶላር ምንባሩ ወታደራውያን ጸብጻባት ሓቢሮም። ኲናት ዩክሬን ካብ ቀንዲ ጠንቅታት ናይቲ ዝሃለኸ ገዚፍ ባጀት ምንባሩ ኣብቲ ጸብጻብ ተጠቒሱ ኣሎ። ሃገራት ምዕራብ፣ ብቐንዱ ድማ ኣሜሪካ፣ ናብ ዩክሬን ትልእኾ ዘላ ገዚፍ ወታደራዊ ደገፍ፣ ሩስያ ሉዓላውነታ ንምውሓስ ንወታደራዊ ባጀታ ክብ ከተብሎ ከም ዘገደዳ ይግለጽ። ኪዳን ሰሜን ኣትላንቲክ ኔቶ ኣብ 2022 ዝገበሮ ወታደራዊ ወጻኢታት ካብ ናይ ቅድሚኡ ዝነበረ ዓመት ብ13 ሚእታዊት ክብ ከም ዝበለ ዝሕብሩ ጸብጻባት፣ ኣብ 2023 ብ9 ሚእታዊት ከም ዝወሰኸ የረድኡ። እቲ ኣሃዝ ኣብ 2024 ምስ ምውላዕ ግጭት ወሽመጥ ቃዛ ብናህሪ ይውስኽ ከም ዘሎ እዮም ወታደራውያን ክኢላታት ዝሕብሩ ዘለዉ። ሃገራት ምዕራብ ኲናት ዩክሬን ከም ምስምስ ተጠቒመን ወተሃደራዊ ዓቕምታተን ንምድልዳል ዝወስድኦ ስጉምትታት ንጽላት ኢንዱስትሪ መፍረ ኣጽዋር ኣሜሪካ ኣርባሒ ኮይኑ ከም ዘሎ እዮም እቶም ክኢላታት ዘረድኡ። ዴንማርክ፣ ግሪክ፣ ፓኪስታን፣ ፓናማን ሶማልያን ዘይቀወምቲ ኣባላት ባይቶ ጸጥታ ሕቡራት ሃገራት ኮይነን ተመሪጸን። ሓሙሽተን ሃገራት ብተመሳሳሊ ኣባልነት ኣብቲ ባይቶ ክነጥፋ ንዝጸንሓ ጃፓን፣ ኤኳዶር፣ ማልታ፣ ሞዛምቢክን ስዊዘርላንድን ብምትካእ ን2 ዓመታት ከገልግላ እየን። እዘን ሓደስቲ ግዝያውያን ኣባላት ስርሐን ካብ ወርሒ ጥሪ 2025 ክጅምራ ምዃነን ተፈሊጡ ኣሎ። ሓሙሽተን ሃገራት ኣቐዲመን በብእዋኑ ዘይቀወምቲ ኣባላት ባይቶ ጸጥታ ኮይነን ኣገልጊለን ምንባረን ጸብጻባት ይጠቕሱ። ብጠቕላላ 15 ኣባላት ዘለውዎ ባይቶ ጸጥታ ሕቡራት ሃገራት ብዘይካ ኣሜሪካ፣ ህዝባዊት ሪፓብሊክ ቻይና፣ ብሪጣንያ፣ ፈረንሳን ሩስያን እተን 10 ዘይቀወምቲ እየን። ህዝባዊት ሪፓብሊክ ቻይና፣ ኪርጊስታንን ኡዝበኪስታንን ዘራኸበን መገዲ ባቡር ንምህናጽ ዘኽእል ስምምዕ ከቲመን። መስርሕ ህንጸት ናይዚ ኣብ ቁጠባ ሰለስቲአን ሃገራት ኣገዳሲ ተራ ከም ዝህልዎ ዝተጠቕሰ ፕሮጀክት ኣብ መወዳእታ ኣዋርሕ ናይዚ ዓመት እዚ ከም ዝጅምር ተገሊጹ ኣሎ። እዚ ቢልዮናት ዶላር ተሰሊዕሉ ዘሎ መስመር ንማእከላይ ኤስያ ምስ ኤውሮጳን ማእከላይ ምብራቕን ዘራኸብ ብምዃኑ ኣገዳስነቱ ልዑል ከም ዝኾነ መራሕቲ ሰለስቲአን ሃገራት ኣፍሊጦም። እቲ ፕሮጀክት ኣብ ቁጠባ ጥራይ ዘይኮነ ኣብ ምዕባል ዲፕሎማስያዊ ዝምድና ናይተን ሃገራት እወታዊ ኣበርክቶ ከም ዝህልዎ እውን ይጥቀስ። ቁጠባውን ዲፕሎማስያውን ዝምድና ህዝባዊት ሪፓብሊክ ቻይና፣ ኪርጊስታንን ኡዝበኪስታንን ብፍላይ ካብ ዝሓለፈ ቀረባ ዓመታት እወታዊ ገስጋስ ከም ዘርኣየ ጸብጻባት ይሕብሩ። ኣብ ኢንዶኔዥያ ዝርከብ ንጡፍ እሳተ ጎመራዊ እምባ ኢቡ ብ6 ሰነ ዳግማይ ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ፈጢሩ። ብሰንኪ እቲ ሓደጋ ኣሽሓት ሰባት ካብ መንበሪኦም ከም እተመዛበሉ ዝገለጹ ሰብ መዚ ኢንዶኔዥያ ኣብቲ ከባቢ ዝርከባ ሸሞንተ ዓድታት ብኣሉታ ከም እተጸልዋ ኣረዲኦም። እቲ እምባ ኣብ ዝሓለፈ ወርሒ ግንቦት ነቲጉ ምንባሩን ተመሳሳሊ ምስንኻላት ከም ዘስዓበን ዝዝከር እዩ። ኣብ ኢንዶኔዥያ እሳተ ጎመራ ዝኽሰተሎም ብውሕዱ 130 ቦታታት ከም ዘለዉ እዩ ዝግለጽ። ህዝባዊት ሪፓብሊክ ቻይና ኣብ ጽላት ጠፈር ምስ ኣሜሪካ ሓቢራ ክትሰርሕ ከም እትደሊ ኣፍሊጣ። ቻይና ነዚ ዝገለጸት ኣብዚ ብዙሕ ዘይተዳሰሰ ደቡባዊ ክፋል ወርሒ ብዘካየደቶ ዕዉት ተልእኾ ካብ ኣሜሪካ ናይ ዮሃና መልእኽቲ ድሕሪ ምርካባ እዩ። ሓባራዊ ስራሕ ንጠፈራዊ ምርምር ዕዉት ከም ዝገብሮ ዝገለጸት ቻይና፣ ኣብቲ ጽላት እወታዊ ገስጋስ ምስ ዘመዝግባ ዘለዋ ከም ኣሜሪካ ዝኣመሰላ ሃገራት ክትተሓባበር ከም እትደሊ ኣረዲኣ። ቻይናን ኣሜሪካን ኣብ ጉዳይ ጠፈራዊ ንጥፈታት ክወቃቐሳ ምጽንሐን ጸብጻባት የረድኡ። ንቻይናን ሩስያን ከም ቀንዲ ጸጥታዊ ስግኣት እትጠቕሰን ኣሜሪካ፣ ኣቐዲማ ወታደራዊ ኣሃዱ ጠፈር ከም ዘቖመት ይፍለጥ። ከም ኣካል እቲ ወታደራዊ መደብ ኣብ ግዝኣት ጃፓን ኣሃዱ ጠፈር ክትድኩን ወጢና ከም ዘላ እውን ይጥቀስ እዩ። እቲ ወታደራዊ መደባት ንጸጥታ ናይቲ ጽላት ኣብ ሓደጋ ከእትዎ ከም ዝኽእል ዝገልጻ ቻይናን ሩስያን ብኣግኡ ክቃወምኦ ጸኒሐን ኣለዋ። ትካል ተቖጻጻሪ ኒውክለሳዊ ጸዓት ውድብ ሕቡራት ሃገራት፣ IAEA፣ ንዲፕሎማስያዊ ዝምድናታት ኣብ ሓደጋ ዘእቱ ንጥፈታት የካይድ ከም ዘሎ መንግስቲ ኢራን ወቒሱ። እዚ ዝተገልጸ እቲ ኣህጉራዊ ትካል ንኒውክለሳዊ መደባት ኢራን ዝወቅስ ውሳኔ ድሕሪ ምሕላፉ እዩ። ነቲ ብፈረንሳ፣ ጀርመንን ብሪጣንያን ዝረቐቐ እማመ ካብ 35 ኣባል ሃገራት እተን 20 ክድግፍኦ ከለዋ፣ 12 ድምጸን ዓቂበን፣ ሩስያን ቻይናን ድማ ተቓዊመንኦ። እቲ ስጉምቲ ገስጋስ ሃገሩ ንምትዕንቓፍ ምዃኑ ዝገለጸ መንግስቲ ኢራን፣ ኣብ ሰላማዊ መዓላታት ንዘገልግል ኒውክለሳዊ መደባቱ ብዝለዓለ መልክዑ ከም ዝቕጽሎ ኣነጺሩ። ኢራን ኒውክለሳዊ ኣጽዋር ንምምዕባል መደብ ከም ዘለዋ እትኸስስ ኣሜሪካ፣ ኣብ ልዕሊኣ ተደጋጋሚ እገዳታት ክተጽድቕ ምጽንሓ ዝፍለጥ እዩ። ነቲ ክሲ ኣሉታዊ ምላሽ ክትህበሉ ዝጸንሐት ኢራን፣ እቲ እገዳታት ንዲፕሎማስያውን ቁጠባውን ዝምድናታተን ኣብ ሓደጋ ኣእትይዎ ከም ዘሎ እያ እትሕብር። መንግስቲ ኤኳዶር ብጸጥታዊ ምኽንያት ካብ ወርሒ ጥሪ ናይዚ ዓመት እዚ ንዝኣወጆ ህጹጽ ናይ እዋን ሓደጋ ድንጋጌ ኣናዊሕዎ። ገበነኛታት ምስግጋር ዕጸ ፋርስ ንምህዳን ዝተጀመረ ስርሒት ከም ዘይተዛዘመ ዝገለጸ መንግስቲ ኤኳዶር፣ እቲ ኣዋጅ ንዝተወሰነ ግዜ ከም ዝቕጽል ኣረዲኡ። እቲ መንግስቲ ሓደ ካብ ቀንዲ ኣተሓላለፍቲ ዘይሕጋዊ ዕጸ ፋርስ ዝርከቦም ሓያሎ ገበነኛታት ካብ ቤት ማእሰርቲ ድሕሪ ምህዳሞም ብ8 ጥሪ 2024 ነቲ ስጉምቲ ወሲዱ። ገበነኛታት ንምልቃም ኣብ ቀንዲ ከተማታት ተወሰኽቲ ሓይልታት ጸጥታን ሰራዊትን ከም እተዋፈሩ ዝገለጸ መንግስቲ ኤኳዶር፣ ህዝቢ ምትሕብባሩ ከዕዝዝ ጸዊዑ ኣሎ። ምስቲ ኣዋጅ ብዝተኣሳሰር መንግስቲ ጽኑዕ ሰዓታት እቶ እቶ ከም ዝወሰነ እውን ይፍለጥ። ኤኳዶር ምስ ምትሕልላፍ ዕጸ ፋርስ ብዝተሓሓዝ ገበናት ዝለዓለ መጠን ቅትለት ካብ ዝረኣየለን ሃገራት ደቡብ ኣሜሪካ ምዃና ጸብጻባት የረድኡ። ክልተ ጠፈርተኛታት ዝሓዘት መንኮርኮር ጠፈር ኣሜሪካዊ ኩባንያ ቦይንግ ብ5 ሰነ ናብ ሃገራዊ መደበር ጠፈር ተወንጪፋ። ዕላዋት ጠፈራዊ ተልእኾ ኣብቲ መደበር ተወሳኺ ምርምር ንምክያድ ምዃኑ ተገሊጹ ኣሎ። እታ ኣብ ክፍለ ሃገር ፍሎሪዳ ካብ ዝርከብ መደበር ዝተላእከት መንኮርኮር ንኣስታት 8 መዓልታት ኣብ ህዋ ከም እትጸንሕ ተፈሊጡ። ናብ ሃገራዊ መደበር ጠፈር ዝካየድ ተልእኾታት ብሰንኪ ቴክኒካዊ ጸገማት ድሕሪ 2022 ከምቲ ዝድለ ክሰላሰል ከም ዘይጸንሐ ጸብጻባት የረድኡ። እቲ መደበር ብርክት ዝበላ ሃገራት ብሓባር ዝነጥፋሉ ዘለዋ ኣብ ህዋ ዝዓበየ ኣህጉራዊ ትካል እዩ። ዝበዝሑ ካብቶም ኣብ ኣህጉራዊ መደበር ጠፈር ዝነጥፉ ዘለዉ ጠፈርተኛታት ኣሜሪካውያንን ሩሳውያንን ምዃኖም እዩ ዝጥቀስ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኤርትራውያን ነበርቲ ደቡብ ሱዳንን ኬንያን ጽምብል ናጽነት ብልዑል ማዕርግ ኣብዒሎም። ቦርድ ሚኒስትርታት ሃማደኤ ዞባ ማእከል ብ6 ሰነ ራብዓይ ጉባኤ ኣቃኒዑ። ፌስቲቫል ተምሃሮ ኮሌጃት ምህንድስናን ቴክኖሎጂን ስነ ፍልጠትን ተዛዚሙ። ኣብ 2023 ብደረጃ ዓለም ወታደራዊ መዓላ ኣስታት 3 ትሪልዮን ዶላር ሃሊኹ። ዴንማርክ፣ ግሪክ፣ ፓኪስታንን ፓናማን ሶማልያን ዘይቀወምቲ ኣባላት ባይቶ ጸጥታ ኮይነን ተመሪጸን። ቻይና፣ ኪርጊስታንን ኡዝበኪስታንን ዘራኸበን መንገዲ ባቡር ንምህናጽ ተሰማሚዐን። ፊልም ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ መዓልቲ።